ሰላምን ጥዕናን ንኣኻትኩም ይኹን ዝኸበርኩምን ዝኸበርክንን ተኸታተልቲ እዛ ቻነል። ምንባርኩም ዝተባረኸ፣ ሰናይ ሓሳባትኩም ድማ ዝተመልአ ክኾነልኩም ናይ ለይቲ ጸሎትናን ናይ ቀትሪ ትምኒትናን እዩ። ብምቕጻል ኣብ ዝሓለፈ ሕብራዊ ምሕዝነት ብዝብል ኣርእስቲ ዝተዳለወ ሓፍትና ዊንታ ዝሰደደትልና ሓቀኛ ዛንታ ካልኣይ ክፋል ኣቕሪብና ዳግማይ ክንምለሰኩም ብምባል ተፋኒናኩም ነይርና። እንሆ ድማ ሳልሳይ ክፋሉ ሒዝናልኩም መጺና ኣለና። ምክትታልኩም ከም ወትሩ ልባዊ ዕድሜና እዩ። ቅድሚኡ ግን ምናልባት ነቶም ኣብ ቀዳማይን ካልኣይን ክፋል ዘይተኸታተልኩምና ንዝያዳ ርድኢት ብመጀመርታ ነቲ ዝሓለፈ ክፋል ክትከታተሉ ንምሕጸነኩም። ብዝተረፈ ናብቲ ዝቐጸለ ትሕዝቶ ናይቲ ዛንታ ክንወስደኩም ሰናይ ምክትታል። ዊንታን ኣዳምን ንዝተወሰነ መዓልታት ከም ናይ ቀደም ባህሪኦም ይኸዱ እኳ እንተነበሩ፣ ሃንደበት ግን ንዊንታ ክርድኣ ብዘይከኣለ ምኽንያት ኣዳም እግሩ ክሐጽር ጀመረ። እዚ ማለት ናብ ስራሕ እኳ መዓልታዊ ይመጽእ እንተነበረ፣ ካብ 5 ደቂቕ ክሳብ 10 ደቂቕ ጥራይ እዩ ዝጸንሕ ነይሩ። እታ ሓንቲ መዓልቲ ተገሪሁ ሕራይ ኢሉ ዝወጸላ ምሸት፣ ንዊንቱ እታ ናይ መጀመርታ ዝበለጸት፣ ካብ ምስ መሓዙታ ሻሂ ክትሰቲ ኢላ ዝወጸትለን መዓልታት እያ። ምኽንያቱ እቶም ምስኣ ዝቐርቡ ሰባት ዝበዝሑ ኣብ ዝበዝሐ ድልየታን ባህጋን ዘይሳነዩ እዮም። ኣብዚ ግዜ ግን ንውጻእ ኢላቶ ይኣብያ፣ ሓንሳብ ሓንሳብ ንኽራኸቡ እውን ተቖጸረቶ። ሰብ ኣለኒ ሕጂ፣ ስራሕ ክኣትየ፣ ደሓን ጽባሕ ባዕለይ ክድውለልኪ እየ ዝብላ ቃላት ከም መህደሚ ዝጥቀመለን እየን። ዊንታ ጠባዩ እኳ ደስ ይብላ ተዘይነበረ፣ ትገብሮ ኣማራጺ ግን ስለ ዘይነበራ፣ ብፍላይ ኣብተን ክድውለልኪ እየ ኢሉ ዝዓጸዋ እንተደዊሉ፣ ኩሉ መደባታ ከተወንዝፍ ምስ ነብሳ ተመባጽዐት። ኣዳም ግን ወይከ ኣብታ ስራሕ እንተስ ገዛውቲ ኮይኑ ወይስ ነተን ብጥርሑ ዝመልአን ፊልም ክብል ይመጽእ ነበረ። ካብ ልሳኑ እኳ ናፊቐኪ ዝብላ ቃላት ብተደጋጋሚ ይወጻ እንተነበራ፣ ተግባር ስለ ዘይብለን ግን ንዊንታ እተን ትጸልአን ቃላት ናይ ትግርኛ እናኾና ክመጻ ጀሚረን ነበራ። ስራሕ ካብ ትገድፎ ድሮ ሰለስተ መዓልታት ሓሊፉ ነበረ። ሕጂ እውን እቲ ዘይርብርብ ባህሪኣ እናደወለትን ቴክስቲ እናሰደደትን ክትርብሾ ጀመረት። ሕራይ ክብለኒ ይኽእል እዩ፣ ምኽንያቱ ከም ቀደምና ኣይንረኣኣን ኢና ዘለና ኢላ ስለ ዝሓሰበት። ናይ ኣዳም መልሲ ግን ከም ቀደመን ነበራ። ክድውለልኪ እየ፣ ሰብ ኣለኒ ሕጂ፣ ስራሕ ኣለኹ፣ ወዘተ። መዓልታት ተተኻኺኡ ሰሙን ምስ ሓለፈ፣ ነቲ ቀልጢፍካ ዘይምኖ ገዛውቲ ኣዝያ ናፈቐቶ። ነተን ኣብ ፊታ ዝሰርሓ ክልተ መሓዙታ ክትረኽበን ቡን ክትሰቲ ምጽእ ስለ ዝበልኣ ድማ ናብአን ከደት። ናብቲ ቦታ ምስ ሓደ ካልእ መሓዛኣ እያ ከይዳ። ኣብቲ መንገዲ እቶም ፒስ ክጻወቱ ዝመጹ ዝነበሩ ቆልዑ ገሊኦም ዊንታ፣ ገሊኦም ፒስ፣ ገሊኦም ድማ እዛ ጓለይ እናበሉ ክጽውዑ ኣብ ኩርናዕ መንገዲ የጋጥምዋ ነበሩ። ብፍላይ ኣብታ ጽርግያ ናይ ስራሓ ከባቢ ምስ በጽሐት እሞ ነቲ ሓደ ሰላም ከይበለት እቲ ሓደ ይጽውዓ ስለ ዝነበረ፣ እቲ ምስኣ ዝነበረ ወዲ፣ "ዊንታ፣ ኣበይ ዲና ዘለና? ገዛውትኹም ከይንህሉ እኮ ክጠራጠር ጀሚረ" ምስ በላ ድሕሪ ምስሓቕ፣ "ኣብዚ እኮ እየ ዝሰርሕ ነይረ፣ እንታይ ደኣ ደሊኻ?" በለቶ። ነቲ መሓዛኣ ናብ ፖስታ ኣፍ ንሳ ንድሕሪት ተመሊሳ ናብታ እንዳ መካረዪ ቬሎ ኣብቲ ኣፍ ደገ ደው ምስ በለት፣ እተን ብውሽጢ ዝነበራ መሓዙታ እናወጨጫ ሰዓማኣ። እቲ ሰላምተአን ናይ ነዊሕ ዓመት ዝገበራ እየን ዝመስላ ነይረን። ቡን ፈሊሓ ስለ ዝነበረት፣ ሓንቲ ካብኣተን፣ "ዊንተይ ክትመጽእ ኢልና ብዙሕ ዕምባባ ኢና ዓምቢብና" ኢላ ሃበታ። ምኽንያቱ ዊንታ ቡን ኣይትሰትን እያ፣ እንተ ዕምባባ ግን ንሳ እንተላ ኣብ ደረጃ ከይበጽሐ እዩ ዝውዳእ። ነታ ቸስቲኒ ምስ ሓቖፈታ ኣይትህበንን እያ ዝነበረት። እታ ቡን ተፍልሕ ዝነበረት ቅጥን ኢላ ቀያሕ ድማ፣ "እንቋዕ ኣይትርኢ፣ ንዓኺ ክትብል ሓቢኣትያ ውዒላ። ወላ ንዓይ እኳ እያ ምብላዕ ኣብያትኒ" በለታ ፍሽኽ እናበለት። እቲ ስርሐን እንዳኣተወ በሎ እዩ ነይሩ። ክልቲኤን ኣዝዩ ጥዑም ስለ ዝኾነ ጠባየን ብዙሓት እዮም ፈለጥተን። ኩሎም ድማ ኣተውቲ ወጻእቲ። ኣብቲ ገዛ ሓደርክን መዓልክን ዝበለ ሰብ ኮፍ ከይበለ ኣይወጽእን እዩ። ዊንታ ምስ ኩሎም ከተዕልል ጸኒሓ፣ ዝካረዩ መርዓውቲ ብደገ ምስ ኣተዉ፣ እታ ጸባብ ትካል ዓቐላ ስለ ዝጸበባ፣ እቶም ኣብ ውሽጢ ዝጸንሑ ሓንሳብ ንደገ ወጹ። ዊንታ ድማ ናብታ ኣቐዲማ ትሰርሓላ ዝነበረት ስራሕ ጽርግያ ሰጊራ ከደት። ምስታ ሰራሕተኛ ጓል ወላ እኳ ናይ ሓንቲ መዓልቲ ሌላ እንተሃለዋ፣ ከምዛ ነዊሕ ዝፋለጣ ግን ጽቡቕ ገይረን ሰላም ተበሃሃላ። ዝደለየቶ ፊልም ናብ ሞባይላ ኣሕሊፋ እናዕለለት፣ ሃንደበት ብደገ ዝመጹ ሰላም በለቶም። እናመልኡ እንከለዉ ድማ፣ ድሕሪ ሓድሕዳዊ ሰላምታ ሓደ ካብኣቶም፣ "ሎምስ ናይ ደሓን ደኣ ምልስ ምልስ ኣብዚሕኪ?" በላ። ኣቐዲሞም ካልእ መዓልቲ በቲ ከባቢ ረኺቦማ ስለ ዝነበሩ እዮም። "እወ፣ ናፊቐኩም ንዓኹም ክርኢ። ወደይ ካባኹም ዶ ሰብ ይፍለ?" "ዋእ፣ ሓቃ ደኣ ኣውጽያ፣ ንኹስቶ ደሊኺ እምበር።" ክልቲኦም ድሕሪ ምጥምማት፣ ዊንታ ከይተገረመት ኣይተረፈትን። "መን ኩስቶ?" ኢላ ሓተተት። "ኩስቶ ደኣ ኩስቶ።" "ዋእ፣ ንገሩኒ እባ።" ብዘስምዕ ኣጠማምታ ምስ ጠመተቶም ድማ፣ እቲ ሓደ "ኣ" ኢሉ ጀሚሩ፣ እቲ ካልኣይ ድማ "ዱ" ኢሉ ቀጸለ። ምግራማ እናወሰኸ ክኸይድ እምበር ክጎድል ኣይተራእየን። "እቲ ከማን ፈትየካ ኣፍቂረካ እናበልኪ ትርብሽዮ ወዲ" ምስ በላ፣ ሓደ ካብኣቶም ምግራማ ደኒና ርእሳ ከም ትሕዝ እዩ ገይርዋ። ካብኡ ኣይሕለፉ ብምባል ድማ፣ "ንኣዱ ዲኹም? ክገርመኩም ማራ እየ ዘፍቅሮ። ንሱ እንድዩሞ ምርዳእ ኣቢኒ" በለቶም። ከምዚ ክትብል ከላ ግን እቲ ኣብ ገጻ ዝረአ ዝነበረ ስንባደ ንኸየንብብዎ ብምፍራሕ ኣዒንታ ናብ ሞባይላ ልኢኻ ገጻ ጠወየት። "ምፍታው እኮ ዝፈትወኪ እዩ ዝመስል። ዓርኩየ፣ ኣነ ኣጸቢቐ እየ ዝፈልጦ። ምስ ጓል ኣይቀርብን እዩ" በላ ተስፋ ንኸይትገብር ብዘስምዕ ቃና። ዊንታ ነዛ ዘረባ ምስ ሰምዐት ተቐዳዲማ ናብ ሕማቕ ኣይተርጎመታን። ምስቲ ትሪኦ ዝነበረት ካብኣ ናይ ምህዳም ሕማቕ ጠባይ ኣዳም ኣነጻጺራ ክትገድፎ፣ ምስ ውሽጡ ምስቲ ዝኣምነሉ ጠባዩ ንኸይተባእሶ ምስ ነብሳ ቃል ኣተወት። ከም ተራ ምቅርራብ ጥራይ ምስኡ ክትቅጽል፣ እዚ ኩሉ ንርክባቶም ትደፋፍእ ዝነበረት ዊንታ እያ ነይራ። ንኽራኸቡ ኮነ ቴክስት ሰዲዶም ንኸዕልሉ ኩሉ ምስ ነብሳ ተረዳዲኣ ጠቕላላ ከተቋርጾ ከኣለት። እቲ ዘገርም እውን ብወገን ኣዳም ብዙሕ ድፍኢት ኣይነበረን። ካብ ልቢ ዝተቐልዐት ናይ ፍቕሪ ኩዕሶ ኣብ ልዳት ሓንጎል በጺሓ፣ እቲ ዝግባእ ዕላማኣ ከይወቕዐት እንከላ፣ ብተኸላኸልቲ ናይ ሕልና ትደሃል ነበረት። ምሉእ ዕርቂ ፍርቂ ሓይሊ ስለ ዝኾነ፣ ንሰሙን መመላእታ ኣይረኸበቶን። ወላ እኳ ናብቲ ገዛውቶም ንመሓዙታ ክትብል ኣብ ሳልስቲ ትኸይድ እንተነበረት፣ ክትረኽቦ ግን ባህጊ ነበራን። ምኽንያቱ ካብ ተግባራቱ ኣየድልየንን ኢላ ስለ ዝሓሰበት። እቲ ዘሕርቕ ነገር ካብ ተግባራት ዊንታ ግን ንዘለዋ ርክባት ቀልጢፋ ክትበትኩም ኣይትኽእልን እያ። ከምታ ማይ ዘይብላ ጆክ ሓንቲ ኩባያ እንተእቲኻላ ዘይትመልእ፣ ደጋጊምካ እንተእቲኻላ ግን መሊኣ ትፈስስ። ንሳ ድማ ክሳብ ትሓርቕ ግዜ ኣለዋ። እንተ መሊኣ ግን ከተጉድሎ ኣይትኽእልን እያ፣ ትኸድኖ ጥራይ። ብዛዕባ ኣዳም ምሕሳብ ኣየቋረጸትን። ከመይ ኮን ይህሉ ንኽትሓትት፣ ወላ እኳ ልባ ትእዝዛ እንተነበረት፣ ኣእምሮኣ ግን እቲ ቀንዲ ተጻባኢ ነበረ። ክትድውል ኮነ ቴክስት ክሰድድ ሞባይል ኣውጺኣ ክንደይ ግዜ ዘይመለሰት። እታ ዝነበረታ መተዓሻሸዊት ንልባ ቁጽሪ ቴሌፎኑ ካብቲ ማህደር ሞባይላ ክትድምስሳ ጥራይ እዩ ነይርዋ። ብዘይ ምጥዓስ ከኣ ፈጸመቶ። ድሕሪ ክልተ መዓልቲ ድማ ምሒር ዝፈተወት ልቢ ከመይ ጌራ ክትርስዕ? ዊንታ ንመጀመርታ ግዜ ልቢ ኣዒንቲ ከም ዘለዋ ዝተረድአትን ዘረጋገጸትን፣ እቲ ካብ መዝገብ ሞባይላ ዝደምሰሰቶ ቁጽሪ ቴሌፎኑ ብኣእዳዋ ኣዚዛ ከም ዝጸሓፋ ብምግባር ክትድውል ጀመረት። ኣብታ ግዜ እቲኣ ሕልናኣ ኣጽዋር ዝወደአን ክመስል ተጻብኦ ኣቋሪጹ፣ ንምኩሽማሽ ናይ ልቢ ስምዒታት ጥይት ዘይብላ ብረት ሒዙ ይርኢ ነበረ። ዊንቱ፣ ከመይ? እንታይ ደኣ ጠፊእኪ? ኣለኹ። ጠፊእኪ እንዲኺ? ነዛ ቃል ንኻልኣይ ግዜኣ ምስ ሰምዐት፣ ንዓይ ጥራይ እዩ ዝግባእ ደሃይ ምሕታት በለት ብውሽጣ እናስተማሰለት። ናይ ደሓን ዲኺ ጠፊእኪ ይበሃል እንድዩ። ትማሊ ምሽ ጽሒፈልኪ? ኣይመለስክለይን ከማን። ኩሉ ግዜ ጽሒፈልኪ ምሽ እናበለ ስለ ዝጥብራ፣ ስምዒታታ ክግንፍል ጀመረ። ኣይመለስክለይን፣ ኣነ ኸኣ ሓሪቐያ ማለት እዩ እንዴ ኢለ፣ ኢሉ ዘረብኡ ቀጸለ። ደሓን ናቱስ፣ ምስ ጠፋእካ ደሃይ ክሓትት ኢለ እየ ደዊለልካ። ኣነስ ኣይጠፋእኩን እትብል ቃል ካብ ኣፉ ንሳልሳይ ግዜኣ ክትወጽእ ምስ ሰምዐት፣ ብምሒር ሕርቃን ርእሳ ከቐንዝዋ ጀመረ። ብድሕሪኡ ዝተዛረበቶ ኣይተረድኣን። ካብ ኩሉ ዘዕለልዎ፣ ጽባሕ ክንራኸብ ክድውለልኪ እየ ዝበለ እያ ትዝክር። ምስ ዓጸወታ ሕልናኣ ክኸሳ ጀመረ። ናብ ላዕሊ ነቲ ከም እሙን ብጻያ እተዕልሎ ፈጣሪ፣ ትርድኣለይ ኢኻ ምሽ? ይቕሬታ፣ በለት ከም ትግናሕ ዘላ ንኸይሃርማ ጉልዕጽዕጽ እናበለት። ንጽባሒቱ ካብ ፋዱስ ኣትሒዛ ደሃይ ሞባይላ ክትገብር ውዒላ፣ ግን ወይከ ሓድሽ ነገር። ሰዓት 5 ድሕሪ ቀትሪ ምስ ኮነ እሞ ባዕላ ክትሓቶ ክንደይ ግዜ ዘይተወናወነት። ግን እቲ ቅድሚ ሕጂ ኣኽቢራቶ ዘይትፈልጥ ክብረታ፣ ክብረት ከም ዘለዋ ሽዑ ዝተረድኣን ክትመስል፣ ክድውለልኪ እየ ናይ ግድን ምሽ ኢሉ ከም ቃሉ ምጽባይ" ኢላ ስቕ በለት። ዊንታ ኣብ ጉዳይ ክብረት እንተመጺኣ ፈጺማ እያ ዘይትግደሰሉ። ጓል ክትዕበ ኣለዋ፣ ክብረታ ክትሕሉ ኣለዋ ዝብሉ ቃላት ናይ ባህልና ኣብ ናታ መዝገብ የለውን ጥራይ ዘይኮኑ፣ እታ ክብረት ትብል ቃል ንባዕላ ብሃሳስ እያ ተጻሒፋ ዘላ። ክብረታ ድሕሪ ፍቕሪ እያ ትሰርዖ። ክብረታ ክትሕሉ ኢላ ንፍቕራ ኣብ ዋጋ ዕዳጋ ኣይተእትዋን እያ። ዝበዝሑ ከም በዓል ኣዳም ዓይነት ንተወፋይነታ ግዲ ኣይህብዎን እዮም። ካብ ትዝክሮ ናይ ምሕዝነት እዋናት መሓዛኣ፣ "ንስኺ እኮ ባዕልኺ ኢኺ ትኽንትቲ፣ ነታ ሚዛን ባዕልኺ ኢኺ ደይብክያ ፈኳስ ንኽትበሃሊ" ኢላ ኩሉ ግዜ ክብረታ ንኽትሕሉ ምስ ተቋየቖታ እያ። ረቡዕ ረቡዕ ናይ ቤተ ክርስቲያን ትምህርቲ እዩ ነይርዋ። ሰዓት 6 ኣዳም ካብ ዘይደወለ ናብታ ትምህርቲ ምኻድ ይሓየሽ ኢላ ከይዳ ክትመሃር ጀመረት። ሓሳባታ ግን ኣታዊ ወጻኢ ነይሩ። እዚ ኩሉ ንኣዳም ክትብል መንፈሳዊ ትምህርቲ ዕሽሽ ኢላ ክትከይድ ዝሓሰበት ኣይሰመረላን። ኣብ መንጎ ድማ፣ "ጽቡቕ ገበርካ፣ ኣምላኽ ኣቦይ እንቋዕ ቀጻዕካኒ፣ ንዓይስ ከምዚኣ ደኣ" በለት። ምኽንያቱ ቅድሚ ሕጂ ምስቲ በኹሪ ኣፍቃሪኣ ከምዚ ትገብረሉ ኣብ ዝነበረት ኩሉ ግዜ ከይተሓጎሰት እያ ትምለስ ዝነበረት። ተግባራት ኣዳም ግን ነቲ ዘይመልእ ዝመሰለ ዓቕላ ክፈታትንዎ፣ ነታ መኽደን ንኸይትኸድና ደሃዩ ክትሓትት፣ "ደሓን ዲኻ?" ዝብል ቴክስት ሰረረትሉ። መልሲ ይመጸን። ኣብ ገዝኣ ምስ በጽሐት ግን ናይ ትካል ቁጽሪ ቴሌፎን ተደወለት። ክትቅበል ኣይደለየትን። ንሱ ምዃኑ ጥርጣረ ነይርዋ። ንጽባሒቱ፣ ኣዳም ካባኺ ዝርሕቕ ዘሎ ከይተፍቅርዮ ፈሪሑ እዩ ዝብል ዘረባ ምስ ሰምዐት ግን፣ ምሉእ ምሸት ምስኡ ኣይነበረትን። ኩሉ እዩ ጸልሚትዋ። መጀመርታ እኮ ከም ተራ ዘረባ ጌራ ሓሲባታ እንተነበረት፣ ነታ ቃል ደጋጊማ ምስ ኣኳማስዓታ ግን፣ ኣእምሮኣ ንኽናወጽ ናይ ደቓይቕ ሕቶ እዩ ነይሩ። ስለምንታይ ሰባት ምሕዝነት ዘይርድኦም? ብፍላይ ኣብዚ ሕጂ እዋን ዘለና መንእሰያት ትርጉም ምሕዝነት ክርድኣና ዘይክእል። ሕጂ እንታይ ኮይነ ኢሉ ከምዚ ክሓስብ ክኢሉ? ኢላ ንድሕሪት ተመሊሳ ክትዝክር ጀመረት። ኩሉ ግን እቲ ናይ ልቢ መሓዛ ዝበሃል ክገብሮ ዝኽእል እያ ጌራ። ምናልባት እቲ ሰብኣየይ እናበለት ትጽሕፈሉ ዝነበረት ቴክስት ወይ ድማ ካብ መዓልታት ሓንቲ ፈሓም ምሽቃ ስራሕ ጀሚረ ኣለኹ ምስ በላ ዝጸሓፈታ፣ "ኣዱየ፣ በብቑሩብ ከምቲ ናይ ብሓቂ ከፍቅሮ ዝደሊ ወዲ እናኾንካ ትመጽእ ኣለኻ" ዝበለቶ ዘኪራ፣ ከምኡ እውን እተን መሓዙታ ንምሒር ምቅርራቦን ርእየን፣ "ንዓይ ሰብኣይ ክመጽኡ፣ ንዕኡ ድማ ሰበይትኻ ስለ ዝበልኦ ዶ ይኸውን?" ኢላ ጠርጠረት። በዚ ኸኣ ብዛዕባ እታ ከይተፍቅረኒ ኢሉ ዝተዛረባ ቃል ክትዝክር ከላ ጥራይ ቀልጢፋ ክትሓርቕ ጀሚራ ነበረት። ንሱ ዶ ኣይኮነን ዳርጋ መዓልታዊ ናይ ምስዓም ምልክት እናገበረለይ ዝኣቱ? ሓደ መዓልቲ ኸማን ሎሚ እኮ ክስዕመኪ እየ መጽየ፣ ንሓዳርና ዝብሉ ቃላት ብተደጋጋሚ ይሰምዓሉ ነይረ እንድየ። ስለምንታይ ደኣ ኣነ ከምኡ ዘይሓስብ? ጽቡቕ ክሓስብ ዝወዓለ ሓንጎላ ብብዝሒ ጸቕጢ ስለ ዝገበረትሉ ናብ ሕማቕ ሓሳባት ዛዘወ። እንተፍቀርክዎ ኸ እንታይ ኮይኑ? ኢሂ፣ ኣነ ፍንፍንቲ ሰብ ድየ? ከተፍቅር ዘይግባእ ዓይነት ሰብ ድየ? ኢላ ክሳብ ውዑያት ውሽጣዊ ስምዒት ዝሓዘላ ንብዓት ኣብ ከበሮ ኣዒንታ ኮረር ይብላ ነበራ። ንርእሳ ኣናወጸቶ። ኣመና ክትሓርቕ እንከላ ርእሳ ስለ ትቑንዞ ድማ ከኒና በሊዓ ድሕሪ ሰዓት ኣቢሉ ይኸውን ሩፍ ኢላ ደቀሰት። ኣብ ሰሙና ኢንተርነት ኣተወት። ብኢሞ ድማ ምስ ኣዳም ተራኸበት። መጀመርታ ባዕላ ከም ዝጸሓፈት ኣይተረድኣን። ምስ መለሰላ እያ ኦንላይን ከም ዘሎ ዘስተውዓለት። ኣዱ ሳክት፣ ዊንቱ ጃና፣ ያ ኣዱ ሕማቕ ጌርካ፣ ተጋጊኻ። ብዝኾነ ኣይምልሰልካን እየ፣ ኮርየ ኣለኹ። ዊንቱ፣ ሶሪ፣ ሰልዲ የብላን ኮይነ እየ፣ ስራሕ ሃንደበት ኣትየ። ሶሪ፣ ከመይ ከለኺ? ቤላ፣ እንታይ ቤላ? ሶሪ ፕሊስ። ዝበልኩኻ መቕጻዕቲ ትቕበል ዲኻ? እምቢ ዊንቱ። እንታይ እምቢ? እምቢ ደኣ እምቢ። ናይ ምንታይ እዩ ኸ? ወላ ሓደ እኳ ኣይበልኩን። ከም እምቢታኻ ንኸይድ። ከመይ ማለት? ኣይተጋግኹን ዝበለ ወላ ሓንቲ ክትገብሮ ኣይትኽእልን ስለ ዝኾንካ። ሓቀይ ምሽ? ተጋጊኺ። እሞ እንታይ ክገብር ንገረኒ። ኣብ መንጎ ካርዳ ስለ ዝወደአት ከይመለሰላ እንከሎ ናብ ገዝኣ ተበገሰት። ክሳብ ገዝኣ ትበጽሕ ብዛዕባኡ እያ ትሓስብ ነይራ። ስለምንታይ እሞ ዘይነገረኒ? ካብቶም ኣዕሩኽቱ ለሚኑ ክጽሕፈለይ ኣይክእልን ማለት ድዩ? ስራሕ ሰዓት 6 እዩ ዝኣቱ። ምስ ኣተወ ክድውል ኣይክእልን? ስለምንታይ ደኣ ኣነ ከምኡ ይገብር? ንሰባት ስለምንታይ ከምኡ ይሓስብ? እንታይ ዓይነት ዓሻ ሰብ እየ ኣነ? ኢላ ንገዛእ ርእሳ ነዓቐታ። ኣዱ፣ ጌጋይ እባ ንገረኒ። ይጽበየካ ኣለኹ። ጽባሕ ግዜ ኣለካ? ንራኸብ። ወይ ናይ ንግሆ ገዛውትኹም ክመጽእ እየ። ሚስኮል ክገብረልካ። ኦኬ፣ ገዛውትና እሞ ምጺ። ሚስኮል ግበርለይ። ኣጸሓሕፍኡ ካብኡ ኣይትሕለፍ ዝዓይነቱ እዩ ዝመስል ነይሩ። ብዝኾነ፣ ተጸሚማ ቀልጢፋ ክትወግሓላ ምስ ኣዳም ድማ ብሰላም ንኽፈላለዩ ተመንያ ደቀሰት። ናይ ንግሆ ካልእ ስራሕ ኣይነበራን። ንኣዳም ክትረክብ ኢላ'ያ እቲ ቀንዲ መበገሲኣ። ኣብቲ እንዳ መሓዙታ ኮይና ከተዘራርቦ ወሲና'ያ ኣብቲ ቦታ በጺሓ። ኣጋጣሚ ግን ቀብሪ ረኺበን ክወጻ ዝጸንሓኣ። ኣብቲ ናይ ቀደም ስርሓ ኮይና ሚስኮል ምስ ገበረት ቀልጢፉ እዩ መጺኡ። ሓንቲ ካብተን መሓዙታ መኪና ክትጽበ ምስኣ ደው ኢላ ስለ ዝነበረት፣ ሰብኣይኪ መጺኡ ምስ በለታ'ያ ቆላሕታ ዝሰደደት። እተን ገይርወን ዝነበረ ጀላዕ ጸላም ማልያን ሓጺር ስረን፣ እተን ኣብ ጽቡቕ እዋን ከለዉ ንመጀመርታ ግዜ ገይርወን ምስ መጸ ማራ ስለ ዝጸበቐ፣ ኣብቲ ቀትሪ ካብ ብርሃን ንላዕሊ ደሚቑ ስለ ዝተራእያ፣ ከም ዝጸበቐ ዝነገረቶ መዓልቲ ዘኪራ ፍሽኽ በለት። ናብታ ትካል ክኣቱ ከሎ ግን ሓጎሳን ፍሽኽታኣን ክበንን ተራእየ። ናይ መወዳእታ ክትሪኦ ከም ዝወሰነት ስለ ዝተረድአት ልባ ክትፈርሕ ተፈለጣ። ዝኸበርኩምን ዝኸበርክንን ተኸታተልትና፣ ሳልሳይ ክፋል ትሕዝቶ ዛንታ ኣብዚ ይዛዘም። ናብ ራብዓይን መወዳእታን ክፋል ግን ክቕጽል እዩ። ክሳብ ሽዑ መምስ ግምታትናን ምንዮትናን ሰናይ ቅነ።